بحجي 5 عامت وتهدر إيرترا كونغو نتسألان قبري AIC وملؤ حبريتها بزعبانا يقولون سلازس نمنتا يقوم تصور حلول حام تحطو شعب بليش تبلني بس يعني نتبدقر له أكلت عزابينا نتزقال اللي حسر نقر كخون خيل نعانا قل قليل لايكون ويحسور يكون مالتي واغا نخفلو لنا ابني وزلو صباح نخسر لنا خماس واغا نخفلو لنا نخفلو كفيل كاخذ صفر سلام كرات تخطتلتي إرتاي ميدا نيتورك فليدمان تخطتلتي بسرعة بودكاست خميك أنيكم نلومي مس ندبنيا أورين صالح كم تنقبر زلنا أبستفل علي وانا وزعوات هزتو كورة هاد استحيزنا إنا مس أورين إهين مهين حسب نغني بحال أبستري عدي ما يدلنا أورين صالح أدمينا خبيركا أبسترينا بمكاكا بشميم شم تخطتلتي إرتاي ميدا نيتورك نسقنكا أنا وني غني لي مالسي نز استزي بكعيلكم عدينكم ني إيميل حسابك كافل زفاتو بكم موبايل هذا ما بلبي المسجد نايلوم تحسنا أبد تلوا أرتفشالا وبالحزة تكورو ويكا AI نولوزة تكورو خيني أفتنا موسيقى إندستري ويكا بفولي دما أفتنا مسرحنا كليبات مزاح حداش كليب كون بمتأسسا كما يترير لها هذا تلوا AI كم زخون حدش تكنولوجي سبيشالي نعنا في اللي نعنا دما هنزبي بزح إذا سرحنا له عينة أودي كونن حجي يزك على غزل على كلتا نقرات من الوقت أبقر وقت نابق لسه سرحة حد قلت نقرات رينا أنت زي كوينو أنا بزح حيث سرحنا حجي تسلوه كنت مزمنا له الانتراكشن على لنا وي تبايتا تفتيروس هز بخان أبناتو ريتينج ويا أبناتو ناي ممزان عقمن ناي تسلوه ناي مقلاس عقمن بسيحوي ليه حاسبني it's too early مالسي جينا عم يجمر جنا يجمر سلازلو مالتي سلازي أتي خافك عم يجمر كله نزا حدش نقر تم أورين تبقيس كحت أطو كما عين الدفرتي هاوسيك مونات أيت لندن هجي تصبو لي ما أدري قال كي أتنا بمسرة حري حدش نقر مخابل زي زي تجبر نقر دفير كحت أطو هناك مخافت موي أنا حكيت صلوا عبد صلوا على بسنة من يسيها من يسي حدش حدش نقر نايم في أرض خلصات حيل اللوجن إذا دفرت زخابي خمسة حيل بمسرة خابي توجس حسب دفرت في الطريق هاي مالسي بس أي مس حجي دفرت قبل كله أبارت أنا كل جزء حدش نقر فتن إدلي مالسي بين حتى ترايت قبل نقر يكون المسارح تخاوسون أودينس ناكاوسون ماركت بعدي تعدا قاونو سنو قل أنا خفت أركله خمسة تقول أنا أبارت بدفرتي مثل إذا حسب مغنياته كافتر مجمرة كليباتي وي قداميته ونك بلاخ إلي لانقا تصرح انكلاس بعلي دايركت تقبر كوا كدار كدان شبت حدا سنو عمره تقام زلو سبز مسل قال خوينو تواسي اخو بس زقبرني دفرت نيرني اتفي ايو الى اي حاسبني نزانه اجيتي حدا بوشتي زياده زدفعني وي كقبرو زقددن ነገር ግን ጥንለና ይغنى ከም ሰብሲ ካልኦት ዝገበርዎ ብፍላይ ካባና ወፃኢ ካልኦት ዝገበርዎ ገለስ ንምንታይ ንሕና ዘይንገብሮ ንምንታይ ኤክስፒሪየንስ ዘይንገብሮ ንሕና ንምንታይ ና ዘይን ከምኡ ዓይነት ስምዒታት ኣለኒ ስለዚ እስከ ኣብ ደርፊ ፍትኖ ሰብ ከዓ ናቱ ሪኣክሽን ይርኢ ኢለ ዝወሰድክዎ ስጉምቲ እዩ ከምዚ ክዕወት ድዩ ከይዕወት ገለ እውን ኣብ ግምት ኣየተኸውናን ክገብሮ ጥራይ ከም ዘለኒ ዝፈለጥ ገይረዮ ከዓ ማለት እዩ ترياكشن حجي خلطة نقرات كون خير بتي واو فاكتور كون خير مهنياتو سلازي تقبل قديمو بتخا انت خوين يلو بخوم غيرو ناتشورال زي قبرو زبل سمعتات فتر غادي سلازي وي 100 خون وي 10 خون مالت ازيتات كنت حاري خاب قبطتو خم ارتيست مجمرات سرح طراي حساب بدحريو تز نسيب تقفلو مالت سلازس ناي مجمرات فتاني كو ايبلان نفسي قل بز ملك عزي زقبره مجمرة خون خيلي مثلا هو بصراحة كون قدامي تناي AI سرحكا زي سا كمين يرموت فيدباك نصها خمي تريو سرحكا صبغين كان نايمن فيدباك يخافاليت هو يوصلوا حجي AI سرحو زوصلوا دموصلوا سبعنا سلازي نعو صلاي وي تقاماي خمالتي بتا حدا خاني بفلاينا اشتو خوينوم انرجيتيك خوينوم حدش نغير كريو كفتنو زدلي اكل تحبرتسب قالو بين نمبر بقى ولا كل نغرو بينا جلس بلو قالو سلازي
بحفش خريج والله ولا في يوتيوب قالوا نطبق أيكون المغنياتو تهز بنعو ريدي نبر مالتي لو تتسي ريدي غيكون غادي قل نينا هزبينا خان زارب لنا وصونا يحج درفتاتنا وفيلمتاتنا خسرحن كله نتنا يدق نبلو اودينس تارجت سغبري بزح غزي مغنياتو يوتيوب غلز بحالو بمغدو سلاز صلو وي اسو سلاز هونه تقداماي نتعداغا كونسيوم زغبرو مالتي اتو وشتلو لخا كال اودينس قالنا ግን زعابه اكسس هيلون خون امبر كم زنبلو مليون 2 مليون فيوز قال ايشو خون ايغبوني بانا مغنياتو كل سبنا يزريو كل سبي يزري تراي اكسس هيلون قاليو ግን ስለዚህ በታ አክሰስ ዘሎ ሳይድ እንደህሪናዮ በትደገ ዘሎ ነቲ ማርኬት ዝውስኖ ሰብ እንደህሪናዮ ኤአይ ሓድሽ ነገር አይኮን ኣብ ነፍሶ ከፍ ሞባይሉ ክገብሮ ኽእል ነፍሶ ከፍ አድቨርታይዝመንት ምስኮል ብስ ተኣሳሰር በልዮ ምስ ገለ ዝተባለኻ በኤአይ ሕጅ ብፍላይ ዋላ ወፂ ዝራኽ ዋንስ እዩ ነፍሶ ከፍ ፕሮሞሽንስ በልዮም አድቨርታይዝመንት በልዮ ብዛዕባ ትካል በልዮ ብዛዕባ ቆልዑ ገለ መና ኩሉ ዝግበር በኤአይ ዝመፆም ስለዚህ ንዖም ፌድ ኣፕ ብዙሕ ግዜ ዝተደጋገመ ዝሪእዎ ነገር ገለ እዩ ስለዚህ ለውጥ ይኮነና ሓድሽ ነገር ኣይኮነን ንዓኻ ሕጂ ከም ሓደ ለይም ነገር ሰራሕካ ወይ ድማ ንምንታይ ከምዚ ሰሪሑ ብኤአይ ገይርዎ ክብሉ ናቹራሊ ናቱ እቲ ብዝውሽጢ ዘሎ ዝበዝሐ እቲ ዘስተማቕር ህዝብና ከዓ እንድሕሪናዮ ከዓኒ ሓድሽ ነገር ልውጥ ዝበለ ነገር ኾኖ ማለት እዩ ስለዚ ክልተ ስምዒታት እዩ ዝፈጥር ሕጂ ኦሬን ክልተ ነገር ፈቲንካ ኣለኻ ክሳብ ሕጂ በቲ ብዘይ ናይ ወልሓንቲ ናይ ኣርቲፊሻላዊ ብልሒ እንዳሰርሕካ ፀኒሕካላ ካብ ሕጂ ከዓ እዚኣ ቅዳሚት ስራሕካ ኣህሪልካ ጀሚርካ ኣለኻ ማለት ሕጂ ንክልቲኡ እሙኻ ኣብቲ ናይ ሙዚቃ ኢንዳስትሪ ኣብ ዝበዝሐ ከዓ ከም ደራፊ ጥራሕ ደይኮንካ ኣብ ስራሕትካ እውን ባዕልካ ተሳታፊ ስለዝኮንካ እንታይ ዝብል ስጋኣት ወይ ከዓ ይፍጠር ሙዚቃ ምስቲ ምቃር ብፍላይ እቲ ናይ ቪድዮ ክሊፕ ነቲ ሰብ ስምዒታት ናይቲ ሰብ ኢሞሽንስ ከንብብ ይደሊ ሕጂ ኣብ ኤአይ ከዓ እዚ ኣይረኽቦም ሕጂ ነዚ ብኸመይ ክንፍውሶ ወይ ብኸመይ እንታይ ረኣይካ እንታይ ይጠምትኻ ብዛዕባ ስምዒታት ብዛዕባ ነገር هو እሱ እንድዩ ሕጂ ኤአይ ሳፖርቲቭ ቴክኖሎጂ ማለት ሲ ሓደ ቴክኖሎጂ ንምንታይ ይመፅእ ድሕሪ ኢልና ዲማንድ ኣሎ ወይ ሓደ ሽግር ፍጠር እሞ ንዑ ንክፈትሕ ቴክኖሎጂ ዝፍጠር መወዳእቱ ማለት ኤአይ ክፈትሖም ዝኽእል ሕፅረታት ከዓ ኣለዉ ንኣብነት እንታይ ክብል ደልየ ምስ ኣርቲ ተኣሳሲርና ዳ ንሪኦ ስለ ዘለና እምበር ኣብ ገድሊ ኤርትራ ዝተገብሩ ነገራት ሕጂ ኣነ ናሬት ክገብሮም እንድሕር ኮይነ ሰባት ኣምፅኤ ሽሕቡን ባኽትኩስ ኣይኮኑ ብኤአይ ብዝቐለለ መገዲ ንሓደ ህፃን ስእሊ ክፈጥረሉ ይኽእል እዩ ሓደ ተጋዳላይ ዝሓልፎ ሂወት ብኤአይ ስእሊ ክፈጥረሉ ይኽእል ኢለ ይሓስብ እየ ኣነ ከም ሓደ ነቲ ኩናት ዝነበረ ነቲ ኩነታት ዝነበረ ንባዕሉ ናቕፋ ከይድካ ዓመት ሙሉእ ኣብኡ ኮፍ ኢልካ ክንድኡ ዝኣክል ሰራዊት ናይ ደርጊ ኮፍ ኣቢልካ ገለ ክትገብሮ ዝሕሰብ እውን ኣይኮነን ኣብዚ ሰዓት ሕጂ ንሓደ ቴክኖሎጂ ከም ሓጋዚ ኢኻ ዲኻ ትሪኦ ከም ፀላኢ ኢኻ በበይኑ እቲ ዓይነት ስምዒታት ከዓኒ ዋላ ብሳይኮሎጂ እንድሕር ኢናዮ ፊር ኦፍ ዘ ኣኖውን ዝበሃል ኣሎ ንዘይትፈልጦ ነገር ትፈርሖ እዚ ኣባና ጥራይ ኣይኮነን ደቂ ሰባት ባህሪና ከምኡ ኢና ሓድሽ ነገር ክመፅእ እንከሎ ናይ ፍርሒ ስምዒት ይህልወና ማለት እዩ ገለ ከዓ ኦፕን ማይንድ ድዩ ድቕድቕ ድብል ከዓ ኣሎ ከምዚ ንብሎ ይፍትኖ ውድቀትን ምትሳኑን ኣይኮነን ዚ ፍታንን ዘይምፍታንን ስለዚ ኤአይ ነቲ ፅልዋ ክሕድረሉ እዩ ኦፍኮርስ ነቲ ስነ ጥበብ ክፀልዎ እዩ ብመጠኑ ምክንያቱ ስጋቤ ኤክስተንት እዩ ዝኸይድ ከዓ ንሕሰብ ኣነ ንኣብነት ኤአይ ክሰርሕ ኢለ ምስ ሓሰብኩሲ እቲ ደርፊ ኦሪጂናሊ እቲ ዝደርፊ ዘሎ ሰብ ኦሪጂናሊ ነቲ ስቶሪ ኤአይ ክገብሮ ፈቲነ ስለዚ ናይታ እታ ስራሕ ንብላ ዘለና ሲ እታ ብኤአይ ዝተወከለት ፓርቲ ጥራይ ኣይኮነን ካብ ግጥሚ ካብ ዜማ ካብ ሙዚቃ ካብ ስቱድዮ እንድሕር ኢልናስ ምናልባት 30% ኤአይ ትኸውን እቲ 75% ወይ 70% ከዓ እቲ ኦሪጂናል ስራሕ እዩ ማለት እዩ ሕጂ ከም ሳፖርቲቭ ነገር ክኸይድ ይኽእል እዩ ኤአይ ግን እሱ ጥራይ ኣይኮነን ከዓ ዝገብር ደርፊ ሰሪሕ ኤአይ ግጥሚ ትቦ ሞ ደርፊ ሰርሓልካ ሰባት ካራክተር ስትቦ ቪድዮ ሰርሓልካ ስለዚ ኩሉ ኤአይ ዓይነት ስራሓት እውን መፂሱ ኦልሬዲ ቫይራል ክኸውን ከዓ ንርኢ ኣለና ሕጂ ንሕና ጥቕልል ኣቢልና ካብ ኩሉ ክንርሕቕ ኣይኮንና ብኸመይ ንጥቀመሉ ጥራይ ምፍላጥ እዩ ትፅልዋ ክህሉ እዩ ፈቲና ፀሊእና ቴክኖሎጂ ክመፀና እዩ ክንነብሮ ኢና ዓለምናዊ እዩ ዝኸይድ ዘሎ ፅልውኡ ብኸመይ ንዓና ብዝጠቅም መገዲ ንገብሮ ወይ ንሰርሓሉ ግን ናትና ሓይልካ ክውስኖ እዩ ማለት እዩ ሓራይ ኤአይ ዳታ እዩ ዘቕለብ
ወይ ከዓ ዳታ ኢና ንቕልቦ ካብቲ ዝተቐለበ እዩ ቀድ መስርሕ ሪሳይክል ይድገብሮ ነዚ ዝኣከቦ ዳታ ሕጂ ብብዝሒ ከዓ ናይ ኤርትራውያን ከዓ ንዓና ዝገልፅ ዳታ ይብሉ ዋላ ብውሕዱ ኣብ ናትካ ጥራሕ ደይኮን ኣብ ዝተፈላለየ ናይ ብትግርኛ ዝስራሕ ደሎ ብፍላይ ናይ ኤርትራውያን ንሪኦ ነቲ ኣብነት ኮንጎ ናይ ሓደ ወታሃደር መለለይስ ሽዳ ኮንጎ እዩ ናይ ኤርትራዊ ማለት እዩ ሕጂ ዋላ ኡ ተጠቂምካ ኣለና ኦፍኮርስ የብሉን ኤኣይ ዳታ ከምፀልካ ይክእልን እዩ ሕጂ የብሉን እንታይ ሞ ክንገብርካ ኣለና ሕጂ ክልተ ተኣሽሙ ተቃዋሚ ነገር ምክንያቱ ፅራሕ ንጎ ሕጂ ኣነ ንስኻ እንታይ ንብል ኣለና ኦኬ ኤኣይ ዳታ ይብሉን ግን ገለ ምክንያቱ እቲ ዘሎ ኢሹ ንርኢ ኣለና ፅራሕ ንጎ ግን ናይ ሎሚ 10 ዓመት ደቅና ሰርች ክገብሩ ከለዉ ኤርትራዊ ወታሃደር ጢሎስ ኮንጎ ይብሉ ገለ ተምፅስ መንነትካ እውን የጥፍኦ ኣሎ ማለት እዩ ሕጂ ኣብዚ ነቲ ዳታ ክንቅልቦ ዶ ይሓይሽ ዋላስ በቲ ዘሎ ነገር ተጠቂምና ክንከይድ ምክንያቱ እቲ ኤአይ ክነኣትዎ ኣለና ወይ ዋላ ክነኣትዎ ደይኮነስ ግዜ ዝጠልቦ ስራሕ እዩ ክንጥቀም ኣለና ኦፍኮርስ ኦኬ ኣው ኣይንቃወም ግን እንታይ ክንገብር ኣለና በየናይ መልክዕ ፅራሕ ንጎ ዋጋ ይኽፍለና ኣሎ ሕጂ እንታይ ንብል ኣለና መሰለክ ገሊኡ ነገራት ኣዳፕቴሽን ኮንጎ ምግባርና ኣዳፕቴሽን ኢና ባህሊ ይኮነ መለለይ ግን هو ادابت ገይሮም ادابت ነቲ ቦታ ነቲ ገለመለ ادابت ገይሮም ደም ሽዑ ከም ውክልና ናይ ሓደ ተጋዳላይ ኮንጎ ጥውዮ ነፀላ ንብል ንኸውን ብሕጂ 50 ዓመት ወታደር ኤርትራ ኮንጎ ነፀላ ንገብሪ ኣይገብር ስለዚ ኮንጎን ጥውዮ ነፀላ ውክልና ናይ ገድሊ ኤርትራ ወይ ናይ ተጋዳላይ ጥራይ ኾነ ኣቦ ሓጎኻስ ተጋዳላይ ነይሩ ክብሎ እንድሕር ኮይኑ ኣነ ሕጂ ነቲ ካራክተር ኣገልግሎት ክገብሮ እንተድልየስ ኮንጎን ጥውዮ ነፀላ ንገብረሉለን ጥውዮ ነፀላ ይትገብረሉ ኮንጎ ግን ትገብረለክ ምክንያቱ ዝሕጂ ሰዓት ዘሎ ኣገልግሎት ሕጂ ኮንትሮቨርሻል እዩ ነገራት እዚ እምበር ከም ዝበልከ እዩ ዋላ ኣብቲ ኮመንትስ ነይሩ ኤኣይሲ ሙሉእ ሓበሬታ ብዛዕባ ናይ የብሉን ስለዚስ ንምንታይ ኢኹም ትሰርሕሉ ሓንቲ ሕቶ ሽዑ ብልጭ ትብለኒ ኣብ ርእሲ ኣነ ኤኣይ መዓስ እዩ ሙሉእ ሓበሬታ ብዛዕባና ከሎ ንሕና ምሰራሕና ነዚ ዳታ ክንቅልቦም ጀመርና ሰራሕ ስለዚ ኦልተርናቲቭስ እንደሊ ንኣብነት ኣብ ግንባራት እንድሕር ከይድካ ሕጂ ኩሉ ሰብ ኮንጎ ይኮነን ዝገብር ቦት ዝገብር ጀዝማ ዝገብር ኣሎ ኣሎ ስለዚ ናይ ብዙሕ ውክልናታት ከኣለና ማለት እዩ ነዚ ሕጂ ዘሎ ሰራዊት ኤርትራ ብምንታይ መወከል ከዮ ብኮንጎ እሱ ልክዕ ሬፕሬዘንቴሽን ኣይኮነን ኣብ ርእስና ዝተፈጥረ ሬፕሬዘንቴሽን እምበር ነዚ ሕጂ ብልክዕ ዝውክሉካ ኣይኮነን كما كنا ولا دحرينا حجز نبرنا أبغى نبرنا ببيل عملنا حجت تدوب ولا ميلتاري قال ماذا لوجيكال يوزي بس جزء ما سألوا تاتي ناس بيني خاطر كله ناس إيرازي بنتاعي كله تحسبوا له كله قاعدين نفضل ديكو كلنا عخاي مسألة يكون كم زبلنا حسرات كله وغيره قلنا عخاز ما وصلوا سراويتات كان دحرالنا بو أخذوا كله تفتل مالته بعبيه تدرس بتقرني يا إرتراين قبرو يسمع مالتي توكلنا حجي كم حسب بين شعون تاينيرو خمسة بوز حبريتات تيبلهم زعبانا مون من تايب زعب اي سريحكم لا حجي أبتس راح سبيسيفيك توكلنا ريكون صحيح لا بزعبات رايكم كن أبصح نقرأ سلزريو أبصح نقرأ تريو ولا بالله بس كفتة فترة الجماعة نيرترا وبهال زلوا أكدنا أبزنات كتر حديكم سب يفرق كله جميل لو تني أي فيديو كليبس مسرح جزانات كمان الوقت أزاريبات دحل كويناون ويكم زريتو تهيوا أورينس لازم كخون غادي ماسي they expect from سبسي قالنا قريت بي that's why كأخذ معرض نديز الدفراتسي كم يجير كأتي خيال قال زبالة نفتمج مرتاو ما تدخل أورين قال قبلنا ولا إيه لو سي أوكي AI سي أورين ما تدخل حزوا خمسة قبلنا دليلو بي AI احتمال أتي زبز حق زي أنا نتاي زوصلو نقرات مسيلكي حيث كأيام كوفيل كأخذ صبيهم كأيكون أنزلك نقبلنا أنا سلسة راح كوي نعايز موصلو قال سبات سلسة صبح نزار بعدنا أورين صباح حشوفه أنا تزي جميرة صباح جمارة يزفون سن مالتي حدا سب ساكريفايس قبل له وي حدا انتيتي واقع خاف له موداته نمت بدلاينا نقول له بدلاينا عاود نقول له سي حدش نغير يبز حسب نغير سب متسن كله واقع خاف له زول له اكلا سب سغاب زردو سغاب زرعمو سغاب سرحالو تجمر وي سغاب تافلطو زعبي بزعبي مالته تجمرو تصرحمو بتزقله وي بتزقرب نسكردو بسخل مقدقات موت مات تيديتر زحلفو ساكريفايس فولتو يعني مهنياتو ناير فراين غوغو سبزلو تسلي تفيديو تقال مالتي بصح نغرات حليفو خافت بوتا جميركا ساواق نسلالو تقامط انا يتمريت تسن بعد توم امبيانس وي توما اوزلو سبات كم سابورتيف اكترز كوينو اتيم زلو ندحرينا يم غلبل ماركاتو دلخ وين يسمع
ታጓላ ካዳድና እንተሪናዮ ትናባብራኣ ትገዛ እንድሕሪናዮ ዲቴይልስ አውደሎ እንድሕሪናዮ ገለ ሕጂ ብስፔሲፊክ በዛ ይኮን ክዛርብ ኣብ ብዙሕ ዝግበር ነገራት ግን ይማወታሉ ሰብነት ዘለهم ከቅርቦ ናባናሲ ይማወታሉ ሕጂ ፐርፌክት ዩ ኣይኮንኩን ዝብል ዘሎ ግን ንሕና ተዘይጀሚርና ከመን ክጅምር ዳ ኣነ እንድሕር ኣብቲ መድረክ ሃለሲ ኣነ እንድሕር ዘይጀሚረ መን ክጅምሮ ዳ ብዙሕ ሰባቱን ፍራሕ ሒዞም ካባጅ ናይ ጓልነት ስምዒት ወረቕ ሓድሮ ይብሉን ሰብ ንቴክኖሎጂ ንኤአይ ንገለን ኤአይ ጥራይ ዘይኮነ ብዙሕ ቴክኖሎጂስ ናይ ጓልነት ስምዒት ኣይኮነን ክህልወና ዘለዎ ንሕና ንሪኦ ኣለና ንሪኦ ኣለና ክብለካ ከለኹ ንዓና ኣይመስልን ክኸውን ክእል ኣብ ጎረባብትና ዝተሰርሐን ጎረባብትና ዝመስል ክርአ ኣሎ ስለዚስ ንዓና ብዝመስል ንሕና ብንፈልጦም ሰባት እንድሕር ተሰሪሑ ከዓስ ሞር ናይ ክግበር ባይኽእል እዩ ስምዒት ይፈጥር ይመስለኒ ስለዚ እታ ኢኒሽቲቭ መውሰዲ እሱ እዩ ንዓይ እንዚ ዝበልኩ ወራቶም ካልኦት ሰባት ክሰርሑ ከለዉ ኮር ግፀኛታት ኣይኮኑን ሰብ ክፈትዎ ዲ ክቕበሉ ዲ ገለ ኩሓላ ኣርስቲ ግን ይጅምሩ እሞ ኣብ ካልእ ዘብፅሑ ካልእ ሰብ ይሹ እዩ እቲ መበገሲ ሕራይ ቅዲ ወይ ሓደ ስታይል ናይ ሓደ ብፍላይ ኣብ ኣርት ተወኪርና ኢና እያ ሕጂ ንፀቕጠለና ብፍላይ ካብ ቪድዮ ክሊፕ ቃርያ ወይ ድኾነ ኣርቲስት ዓብ ክመፅእ ከሎ ገለ ካብኡ ትፅበዮ ቅዲ ኣለዎ ምክንያቱ ክስቶ ዘለዋ ቪድዮ ክሊፕ ኣብ ከምዚ መርአ እዩ ዝግደስ ክስቶ ኣብ ኔቸር እዩ ደስ ተማቕርሞሩ ክስቶ ኣብ ተፈጥራዊ ፅባቐታት ትግደስ ገለ እንዳብልካ ትፅበየሉ ነዚ ነገር እዚ ኸ የህልወልና ኢልካ ዶ ትሓስብ ብኸመይ ኢና ሪፕሬዘንት ንገብሮ እዩ ሕጂ ከም ዝበልክዎ 30% ኣይጠፍእን ወይ ቅዲ ገለስ ኣይጥፍኦን ዶ ብፍላይ ኣብ መፃይ ሞርዳ ተረቐቐ ክኸይድ ከሎ ኤአይ እሞ እንታይ ዲና ንብል ዘለና ባዕሉ ፈጢሩ ዝሰርሕ ኣካል እኮ ይኮነ ወይ ቴክኖሎጂ ይኮነን ብሓሳበይ እዩ ዝሰርሕ ንኣብነት እቲ ዝተኻየደ ነገራት እቲ ስቶሪ ዝገብሮ ነገራት ብርእስና ሰባት ዳይሬክት ዝገበርናዮ ንዑ ዝትርጉሞ ዘሎ ማለት እየ እቶም ደቀቕቲ ከም ዝበልከዮም ኤክስፕሬሽንስ ገለ መለ ክጎድሉ ክእሉ እዮም ብራእየካ እቲ ጉድለታቶም ናው ምስ ተረቐቐ ምስ ግዜ ናብ ሰብ ዝቐረበ ነገር ክኸውን እዩ እኮ ንብል ኣለና ግን እንታይ ክብል ደልየ ቅዲ ክንብል ከለና ብዓብዩ ንሕና ሙዚቃና ባዕልና ኢና ንሰርሖ ኣብ ደራፋይካ ዝበዝሐ ግዜ እንድሕር ርኢናዮ እቲ ቅዲ ወይ ስታይል ወይ ጀንረ ንብሎ ኣብቲ ደርፊ እዩ ኣብቲ ቪድዮ ይኮነን ኣባና እንድሕር ኣስተቢልና ኣባና እንድሕር ኣስተቢልና ሕጂ ኩሎም ቪድዮታትና ኮ ዳርጋ ሓደ እዮም ድሕር ኣስተቢልና ዝተፈለየ ቪድዮ ገለ ኣለና ድዩ ንኣብነት እንታይ ክብል ደሊ እዚኣ ናይ ክስቶ ስራሕቲ ጌና ትሰኣላይ ገለ ነቲ ዳይሬክተር ትፈልጦ ዳይሬክተር ማለት ከዓ ምስቲ ደራፋይ ከዓ ምስቲ ድምፃዊ ነቲ ዳይሬክተር ትፈልጦ ስኻ ዝበዝሐ ብዓድና እቲ ደራፋይ ዝገብሮ ዳይሬክቲንግ ኣይኮነን ዳይሬክተር እዮም ዝገብሮ ሕጂ ንኣብነት ማይናስ ክሰርሕ እንድሕር ኮይኑ ናይ ማይናስ ትመስል እዛ ስራሕ እዚኣ ትብል ትኸውን ዳንኤል ጣዕመ እንድሕር ሰርሕ ኮይኑ ናይ ዳንኤል ጣዕመ ትብል ትኸውን ግን እንታይ ክብል ደሊ ሕጂ ቅዲ ብዙሕ ግዜ ብፍላይ ኣብ ደረፍቲ ምስቲ ሙዚቃዊ ፓርቲ እዩ ዝተኣሳሰር ብፍላይ ብኣና እንተሪእናዮ ከዓ ዝበዝሐ ክሊፓትና ዳርጋ ሓደ ብዙሕ ኣይኮነን ፍልል እዩ ከምዚ ዝበልናዮም እዚኦም ሰባት ንእሽተይ ክንፈልዮም ፈሊል ጀሚርና ኣለና ማይናስ በልዮ ዳንኤል ጣዕመ ገለ ዘገድስዎም ነገራት ኣብኡ ስለ ዝህልው ማለት እዩ እዚ ዝበልክዮ ርእስቲ ረቂቕ እዩ ኣብ ስታይል ማለት እዩ ግን ንኣብነት ንዓይ ጥራይ ዝሰርሕ ዳይሬክተር የለና ኣብ ዓዲ ከምኡ እንተዝኸውን ምተፈልየ ሕጂ እቲ ዳይሬክተር ንዓይ ጥራይ እንድሕር ዝሰርሕ ኮይኑ ናይ ኦሬም ቪድዮታት ወይ ናይ ኦሬም ክሊፓት ነዚ ይመስሉ ክትብል ትኽእል ኢኻ ማይናስ ምስ ክንደይ ደረፍቲ ይሰርሕ ዳንኤል ጣዕመ ምስ ክንደይ ደረፍቲ ይሰርሕ ስለዚ ከመርእስቲ እውን እቲ ቪድዮ ክሊፕስ ነዚ ይመስል ናብዚ ናይ ክስቶ ቅዲ ገለ ትብሎስ ኣይኮነን ንኣብነት ዋላ ዘን ሪሰንትሊ ዝተሰርሐ ደርፍታት ተሪእነ ሳሎን ህሉ ኸውን ኣስመራ ትህሉ እቶም ኤለመንት ናሶም ስለዚ ከም ቪድዮ ዝተፈለየ እዩ ገለ ንብሎ ኣይኮነን ማለት እየ ኣብ ገለገለ ኤራ ዝቀየራ ቪድዮታት ነይረን ንኣብነት ናይ ቃላብ ደርፊ ምፅእ ምስ በለት መጀመርያ ምስ ፌቨንዛ ማይናስ ገበራ ገለ ድሮን ኣሎ ሓድሽ ነገር ኢና ዓናቲ ፐርስፔክቲቭ ዋላ ገለ ዝተፈለየ ነገር ሒዝ መፅኡ ብድሕሪኡ ግን ኩሉ ንዑ መሲል ኩሉ ድሮን ኮይኑ ሕጂ ዝተፈለየ ነገር እውን የብልናን ማለት እየ እዚ ቅዲ እዚ ናይ ኦሪዮን እዩ እዚ ቅዲ እዚ ናይ ክስቶ ኣነ ከም ባህረይ ኣብተን ናተይ ባዕለይ ብፍላይ ዝገበርኩን ክሪኦ ከለኹ ሞር ካብቲ ፅባቐ ናይ ደገ ኣብ ኤክስፕሬሽንስ ይግደስ ኣነ ሕጂ እንድሕር ኣነ ጥራይ ይሰርሑ ኣለኹ ኣብኡ ከይድ እዩ ማለት እዩ ሞር ናተይ ኣብ ኤክስፕሬሽንስ ኣብ ስምዒታት ኣብ ገለ ክግደስ ዝያዳ ይግደስ ስለዚ ንዕኡ ሰርሕ ማለት እዩ ገሊኡ ሰብ ከዓ ፅባቐ ግደስ ስለዚ መዓት ሕብርታት ዘለዎ ክዳውንቲ ትገብር ፍትን መኪና ፍልይ ዝበለ ተምፅእ ዝተፈለየ ኣንግል ናይቲ ከተማ ተምፅእ ገለ
انت زي كونه خم قدي زناي ستويو زناي اوريونيو زناي ستوي قال نبلو على فيديوز بزح يكون معنا وقل حج كم درافاي اورينا فتن سرح دفتت اب درفيس اذا خد تصاورق دلي تبليخه نسعلو نحنا بزح نقات لو اورين زين اورين تلوشي قد مع الهون اكسبريشن قداش يخطب تصنح كسمعيتات على ما تتصبسخه امناي ماينس تخوين وداي ماينس تخوين كم زم تبليخه قلنا يتدر قدام يتتقاس تدرافاي افتا درفي بويز قيد بوز لازخي حج خاات زعبي شقت كهم زخت بلو تصنح كخا اب فيديو كلاب تسب سرح دول خماسي ناي ماينس درون نيلاس كل سب درون سيتوس كل حدا خوينهم بتصاي تجي اي اي كا داتا اي زقلب كان يبلا لنا هراي اوريون كيد كان خلت تسرح مس دايركترات كهون كامو نسرح شعوس اتي داتا تقليبو تصنح ني حدا ستايل وي قدي حجي مصي ولا كان دايركتر كسرح كرلوس حدا عينت قديدو اي دغاغم اذن اي سرح حطوي سقاب كني خاتحال كلو سقاب كم زبلكيو اي اي كنقلبو لنا استفلي ነገራት ክቀርበልና ካሱ ማለት ምክንያቱ ዝተዋሃቦ ይስከብር እንዲና ንብልና ሕጂ ብኸመይና ንላልዮ ናብኡ ብኸመይና ንበፅሕ ገለ እዛ ዝበልና መጀመርያ ናይ ኔትወርክ ፀገማት ገለ በለ ይበፃ ናብሲ ምክንያቱ ክትቀልቦ ትኾንካ ኔትወርክ የትለካ ስራሕ ካዮ ነገራት ኩሉ ትሪኦ ፖስት ትገብሮ ስእልታት ጽሑፋት ገለ መለ እዚኦም ሙሉኦም ተደሚሮም እዮም ኣዘዳታ እዝን ኤርትራ መስል እዝን ክስቶ መስል ዝበሃል ማለት እዩ ከም ስቴጅ ዘይተበፅሐውን ክኾን ይኽእል ዝንብሎ ዘለና ምክንያቱ ሕጂ እቲ ንሓቶ ጠለባቱን ስለዚ የለ ማለት እዩ ግን ብዓቕምና ከኣሱ ስጋብ ዝኸውን ስታይል ክጠፊኡ ስታይል ክጠፊኡ እና እውን ክንሓስብ ኣይከኣልና ንኣብነት ኣነ ሓደ ግዜ ይሓስብ ንምንታይ ኢና ቪድዮ ንገብር ኢለ ሓስብ ምክንያቱ እቶም ዝሰርሖም ቪድዮታት ክሪኦም እንከለኹ ሲ ገሊኦም ምስ ትደርፊ እውን ዝኸዱ ይኮኑ ትደርፊ ዝህልዎ ኖሽን ወይ ዝፈጥረልካ ስምዒትን እቲ ቪድዮን በበይኑ ይኸውን ይሓዳ ፊካ ትሪኦ خلاص ካልእ ትርጉም ይህብ ማለት እዩ ስለዚ ጌጋሉ ጥቕሚ ይኸውን ኣሎ ስለዚ ሊሪክ ቪድዮ ንምንታይ ትገብር ስእልኻ ትጥቅዕ ግጥምታት ትፅሕፍ ሰብ ሰማ ናታ ኣውዲዮ ዝተብህለሉ ማለት እዩ ሽዑ እንተዘይ ኮይኑ ከምዚ ዝበልክዮ ኣብዚ ግዜ ዝክስራሕ የብሉን ወይ ዳታ ይውሕዶ ኢልና እንድሕር ሓሲብና ወይ ክመሳሰሉ ኢልና እንድሕር ሓሲብና ግን ስቕ ንብል ንፅበዮም ሽዑ ዳታ መሊኡ ኢልና ምስ ሓሰብና ከዓ ክንሰርሖም ፍትን ይከኣል ይኸውን ግን መሊኹም መልኦ ኸነ ድፍር ድበልና ካለና እንዲና ደቕደቕ ንብሎ ማለት እዩ ዝመልኦት ህዝቢ እዩ መወዳእቱ ምክንያቱ ሲ ኣብ ሶሻል ሚድያ ኣብ ኢንተርኔት መን ይጥቀም ህዝቢ ዝመልኦ ነቲ ዳታ እንታይ ንህቦ ኣለና መወዳእቱ ኤኣይ ድኹም እዩ ንዓና የገልግልን ኢልና እንድሕር ንሓስብ ሃሊና ስለዚ ሃብናዮ ጥራይ ንነብስና ንፀርፍ ኣለና ማለት ሰማ ሕጂ እዚ ሓደ ዓውዲ ናይ ቴክኖሎጂ እዩ ስለዚ ኩሉና ናብኡ ተኪርና ክንሰርሕ ኣለና ገለ ማለት እውን ከየስና ከምኡ ይኮነን ግን ኤርትራውያን ሲ ብሓፈሻ ብጥቕልል ኣቢለ ኣብ ደገና ውሽጥን ብኸመይ ኢና ንኢንተርኔት ትጥቀመሉ ዘለና ብሓፈሻ እንተልና ኤኣይ ኣብ ኤርትራውያን ድኹም ኢልና ድሕር ሓሲብና ዳታ የብሉን እናተሓሲብና ናትና ሪፍሌክሽንስ هراي بزيكا فيديو كليبات بعبيو خام زبر زلنا ناي موسيقى درافاي كوينو من اي اي كسرح جميرو لو قال حجي زي نتم ناي موسيقى اندستري اي تفون مالسي انس دايركتور كي كونكو بحاجز اي اي دايركتور درافي تواصيت كونو الى لكم حجس نت نايت كرياتيفيتي سبسي دصبيو ارتسي تطببي در نورمال سب ساعسيو كيدو ماتيو قال يكون استدرفن استأساسرس قال عينك نظرات ركيق طبوالو سخاص انتصار إذا خاص اي كقبرو يخيل بزي درفتس زي درف كايكو ام زدرف قالوا لهم شمتو على تتقيمهم زي اورين درفي يخبرنا ينصبح نقول تنازل بخمينا انتي ناس من موسيقى اندستري سايهاس يندو نبعلونا بيوتيوب تنبعلو تي اي اي بسرح بزح داغا نبعلو اي اي سي خلكلو كفليت يقبروا لوني على يوتيوب ولا بعيني اتاوري خاص كم زخص قال خويني كون زغبر له مثلني هو قاليو ايشوس العلا عقمنا ينعنا نعنا تراي ديكورس كم زبلكيو حجي اي يوتيوب كنترول جوبو فتنو بتحسسوا بقال زصعان يوتيوب كتصعن قانون اب قمتايتون مجمره اي نعنا تراي سغاتون ايكونن اي اي سي ناي عالم ملو سغاتي حجي تعبيت اندستري هوليوود بليو نيميت كل اندستري ساب عالم زلو حجي اي اي سغاتي انا እንታይ ዝሓስብ ብዙሕ ግዜ ንሕና ግዜ ኸድልየና እዩ ኣብዝናቶም ደረጃ ስጋኣት እውን ክንበፅሕ
ምክንያቱ ገና ነተን ሓደ ክልተ ዝግበራውን ክንቅበልና ይካልና ስለዚ ገና ኢና ዘለና ንሕና ቤዚክ ኢና ዘለና ማለት እዩ ስለዚ ስጋብ ሽዑ ከዓ ሓደ ፍታሕ ክፈጥሩ ልዮም ኢለ ሓስብ እየ ምክንያቱ ንዕኦምን ስለዚ የስርሖም እዚ ዝበልክዮ ኤአይ ነቲ ስምዒታት ነቲ ናይ ፈጠራ ነገራት ገለ ኣይ ቀትሎም ዶ እንተኢልና ብልክዕ ቀትሎ ደርፊ ኣነ ብሽመይ ደርፊ ተሰሪሑ ክትፀዓን ኣነ ስራሕ የብለይ ማለት እዩ ኢና ንዛረብ ዘለና ግጥሚ እንድሕሪልካ ካብ ሓደ ቢልዮን ዝኸውን ቃላት ወይ ዝኣተወ ኤክስፕሬሽንስ ሃንፂኡ ግጥሚ ሰሪሑ ዜማ ሰሪሑ ደራፋይ በዓሉ ፈጢሩ ብናትካ ድምፂ ናይ ክስቶ ድምፂ ኢልካ መሪፅካ ገለ ክትሰርሖ ዛስ ዋይ እዮም ዩቲዩብ ከዓ ሕጂ ኮንትሮል ገብሮ ዝፍትኑ እቲ ብኤአይ ጥራይ ዝስራሕ ደርፍታት በልዮ ዋላ ኣክቲንግ ገለመለ ኣታዊ ከም ዘይህልዎ ሬስትሪክትድ ዝኾነ ነገራት ከም ዝህልዎ ሕጋጋት ክፈጥሩ ዝፍትኑ ክንዲዚ ፐርሰንቴጅ ገለመለ ዝብልዎ ንዕዊታት እዩ ሕጂ ንሕና ደይ ንጥቀመሉ ከዓ ንሓስብ ኣለና ደይ ንብደይ ምክንያቱ ኣነ ኤአይ ኢንቮልቭ ክገብሮ ስርሐይ እንድሕር ኢለ ደርፊ ክሰርሓለ ኣይኮንኩ ክደልዮ ምክንያቱ ኣነ ደራፋ እየ ናተይ ናይ ፈጠራ ዓቕመይ ንሓደ ቴክኖሎጂ ይህቦን እሱ እውን ኣይገብሮን እዚ ስለዚ በየን መገዲና ኢንቮልቭ ንገብሮ እዘን ክንብለን ፀናሕና ኢና ንሓደ ክብድ ዝበለ ኤራ እሞ ናይ ብሓቂ ኤክስፕረስ ክትገብሮ ዘይከኣልካ ግን ኣብ ርእስኻ ዘሎ ስእሊ ኤአይ ጌርካ ክትውክሎ ትኽእል ትኸውን ግን ርእስኻ ይፈትሕዎ ስለዚ በየን ኢንቮልቭ ንገብሮ ክሳብ ክንደይ ኢና ንህቦ ኣበየናይ መልክዕ ኢና ነሳትፎ ገለ እዚአን ክንገብር እንድሕር ኮይንና እዚአን ምርጫታት ግን ክንፈልጠ እንድሕር ኮይንና ከዓ ክንሰርሓሉ ክንሓልፎ ኣለና እቲ መጀመርያ ንኸዶ ማለት እዩ ብድሕሪኡ ብኸመይ ኢንቮልቭ ንገብሮ ብኸመይ ሰብ ንምህረሉ ብኸመይ ኢና ነእትዎ እንዳመረፅና እንዳበልና ከዓ ክንከይድ እምበር በዚ ንብሎ ዘለና ኮ ኤአይ ምስ ተፈጥረ ጥራይ ደይኮነስ እዚ ሕጂ ዘሎ ደረጃ ናይ ቴክኖሎጂ ምዕባለ ናይ ዓለም ገሊኡ ህዝብታት ኣይተዳለወሉ ኣዝዩ ቁልጡፍ እዩ ዋላ እቶም ምዕቡላት ንብሎም ህዝብታት ከዓ ኣይተዳለወሉን ቢትኮይን ክሳብ ሕጂ የባእስ ኣሎ ኤሌክትሮኒክ ኮይኑ ኣብ ዓለም ሲ ካሽ ተሪፉ ኢና ንዛረብ ዘለና ማለት እዩ ኣባና ከዓ ካሽ ክተርፍ ክንደይ ዓመታት ከድልየና እዩ ግን ክሳብ ሕጂ የባእሶም ኣሎ ዋላ እቶም ምዕቡላት ዓለም ንብሎም ኣብቲ ለቨል በፂሖም እዮም ንብሎም ኣክሰስ ኣለዎም ንብሎም ህዝብታት ከይተረፈ ኣይኣምንዎን ሓንሳብ ዲክላይን ንገብር ሓንሳብ ላዕሊ ድይብ ኣብ ገለ ኢንቨስት ክገብሩ ዝጀመሩ ላዕሊ ድይብ ቢትኮይን ሕጂ ኣብ ምንዋፅ እዩ ዘሎ ዓለም ምክንያቱ ብዙሕ ነገራት ቀልጢፉ መፂሉ ንሕና ስለዚ ኢድና ጣሚርና ጓኖት ኮይና ዲና ክንርኢ ዘለና ወይስ ብመጠኑ ንፍትኖ ንምሃረሉ ሰብ ኣክሰፕት ዝገብሮ ናበይ ወይ ዳይሬክት ናይ ምግባር መሰል ወይ ሓላፍነት እውን ኣለና ንሕና ንኣብነት ኣነ ከም ኣርቲስት ንኤአይ ህዝቢ ከመይ ክጥምቶ ኣለዎ ገለ መለኮ እንድሕር ክኢለ ዓቕሚ እንተሃለን ክሰርሐሉ እውን ኣለን ናይ ምፅላብ ዓቕሚ ኣለኒ ስፖርተኛ በልዮ ናይ ቤት ኦልት ሻንስ በልዮም ገለ በልዮም ሲ ብቲቪ በልዮ ብገለ እኮ ነቲ ዘሎ ቴክኖሎጂ ነቲ ህዝቢ እውን እኮ ክተዳልዎ ካብ መወዳእቱ ኤአይ እንታይ ዝገብር ካልእ ቴክኖሎጂስት እንታይ እዮም ዝገብሩ ገለ እውን እኮ ኢኒሽቲቭ ክወስደሉ ዘለዎ ሰብ ኣሎ በብዓውዱ ሕጂ ከምዚ ዝበልክዮ እቲ ናይ ፈጠራ እዚኦም ስጋኣታትና እንድሕር ክውገዱ ኮይኖም ግን ንሰርሓሉ መጀመርያ ንሪኦም ሽዑ እቲ ህዝቢ ንባዕሉ ብኤአይ ዝተሰርሐ ደርፍን ኦሪጂናሊ ዝተፈጥረ ብሓደ ኣርቲስት ዝተሰርሐ ደርፍን ዝህቦ ቫልዩ ክፈላለ እዩ እምበር ከም ዝበልክዮ መዓት መደናገር ነገራት ኣለች ፖለቲክስ ዝመስል ደርፍታት ሰሪሖም ብሽምካ ስእልካ ክስታይ ገይሮም መዓት ነገራት እዩ ዘሎ ግን ነዚ ከዓ ክንዳለወሉ እውን ኣለና ምስለና በዚ ሓሳብ ነቲ ናይ ኤአይ ምስራሕ ብፍላይ ኣብ ቪድዮ ክሊፕስ ገለ ከም ገንዘብ ንኸይውፅኡ ስናዓቢሎም ደምፅኦ ደለዉ ነገራት እዩ እውን ክበሃል ይስማዕ ምክንያቱ ኣብ ቪድዮ ክሊፕ ዝጠፍእ ሃልኪ ኣዝዩ ኣዝዩ ከቢድ ብዓይኒ ወፃኢታት ብዓይኒ ዓቕሚ ሰብ ገለገለ ሕጂ ነዚታት ታውፅኦም ጥዑይ ስራሕ ንኸይሰርሑ እዮም ኣብ ከምዚ ዝኣቱ ደለዉ ድብል ኣሎ ሞ ኤአይ ምስራሕ ሃልኪ ኣለዎ ዶ ከመይ ኣበይ ኮይኑ እዩ ሕጂ ሰብ ከምኡ ዝብል ዘሎ የገድሰና ዓይሹ ንኣብነት ኣብ ሓደ ኣብ ኤውሮጳ ዘሎ ሰብ ኣብ ኢዱ እዩ ኣብ ኢዱ ክሰርሖ ክእል ይኸውን ኣነ ብዚ ዓዲ ኮይነ ሰሪሐ ኣብዚ ዓዲ ኮንካ ኤአይ ምስራሕን ኣብ ደገ ኮንካ ምስራሕን በበይና ንኣብነት ኣነ በታ ኤክስፒሪየንስ ዝገበርክዋ ክዛረብ እንድሕር ኮይነ እቲ ኤአይ ዝገበረ ሰብ ኣብ ዩጋንዳ እዩ ዘሎ ስለዚ ከፍሎ ኣለን ንዓይ ከዓኒ ነቲ ብዙሕ ርሑቕ እሞ ብሶሻል ሚድያ ዝሪኣ ገለ ስመራኻ ዝቐለለት እያ ንዓይ ኣብዚ ካቴድራል ኮይነ ተሳኢለ ሹቕ ከይደ ተሳኢለ ገለታ ቪድዮ ክገብራ ንዓይ የቐልል ንዓይ ምክንያቱ ከዓ ስለ ዘለኹ ማለት እዩ ዘጥፍኦ ኤፈርቲ የለን ንዓይ እቶም ተዋሳእት ኣለዎ ምሳይ ዝትኸፍሎ ዘለን ንፈልጦ እየ ገለ ግን
حجي أبينا يبوتا خون كاتب له زلها تعال بويز بالناي هزمنا بكل تنقرات كله خيل تبززلو أبدك خاسلو أكل تعذابينا مالتي نتبدقر له أكل تعذابينا تزقل له حسر نقر خون خيل نعنا قل قليل لا يكون ويحسوا رايكون مالتي واقع نخفلو لنا أبني وزلو صبات نخسر لنا خماس واقع نخفلو لنا نخفلو كفيل كاخد صفر سلازي حسر ترى يكون أبينا يبوتا خون كاتزارب على خاص وصنوي أبز خون كحسر رايكون بربزن بلود الأمريكا أناكو حد ستوري فتيركا أكتوال كيركا مسألة جلس تومو كوربو نجري سلازن عايك بيدا يكونس ولا بحالكي ولا بواقع تريني يسوي كونه كبينا لذي أزجبركو واقع كن فولت يعني سلاز أبي كوين تسب زاربالو سنوي مثلا هذا مزاي في اللي مزنا يسألوا AI فتينا خايفة فتنا تسألوا أسئلة زهلنا قدين كنا أطول لينا صحاح حاجة خبز قدامي التمكرها مجمرتها سرحتي دحرين تعذبتي وأبزها لوها اليوم مالك كتم حلال فويك أخن قبرو لنا تبل حسابت لك وا قبرو زلو نسب من قارب كيفتو أنا يجن أورين زحت سرح كار لها حن سرح دحر 10 عامت 10 عامت سرح كار حجي قال ما بقسيتون كتكون أنا صح نوس كجمر كله AI كم زنيرون كم رالو نخلي سرح كون خلي لا تنافس زعبي نقدر كخيدين دحر ولا لا of course I do حجي أبدي أنت ترى مثل كان دحر 10 عامت إذن AI سداتا تأكيد مش تسرح جوان إنه تعلنا وناتي سرح يخندر بس تأشمي كون ده بس عندي حجي أنا لانغاس غلط قلت أخلها وعلى هم فلان صريحة كيدا ناتي دايركت ناتي حسابي بلم تاك إذا جيري ولا قلت فلان صريحة حجي سا AI نيرا تتخون نحسب كم يكونت ويكم يقلت كان كم أبو زرعي كقول لها حجي لوندي نعي حجي أبلان قال زرعي نقول لها تطلو AI نتوم أبرسنا استفطروا ستوريز يريبريزنت كيو أبس سرح صغيرهم كله مو حلا فنة يبقى سخاء حدا خاب كستاي صغير ناب كستاي جبر اللي الكايو بعلو سئل انت فاتيرو نتسب من حرفات يوم من البطن وان نتسب مغنياتو أبس خاص نبر سئل السيكون اتسب كم زعان ميل تاريخ جبر له وخمس خون له ونابز خير له وقال ملا رأسنا يفاتيرو نوع ترجموا AI مالك AI نحنا ويكاتهم سرحتي إنا نمرحوا لنا السياق بالدليل دايركتر كله AI تجيرون نبلو زلنا كو دايركتر له تخجبر زلو وتجيرو زلو موفمنت ستوري ودلوكو سبي فتيرو نوعو يترجم إيه نابلت حدا سب كاب أهدو خمسة عيلو ماتيو ميكينا تماريون ديرو مونغو خمسة جيرو خمسة هالك حليفو نفط ختما بتي حند حرن بلالنا قص سبي فتيروس نت ستوري نزبر إسخاز زلو لكن أبكن دبسل شعوب AI ترجمنا يوم مالتي سلازم هيوان نت سمعت أو يطفي أي بالنت وصل إكستنت كم زبالكيو بمولو فيديو ندحر تم ستوري تراي حدا خابزنا عبز بس حساب هبني الكلامو أكدال منك سقاس وقال من AI جيرون ندحر كون نايس سمعت وان نت منك تفخري قل ولا دحر 10 عامات حجي التكنولوجيا سكون دس حقنا خون غادي شو نالباتكو بزبعت لما قدو زحاشه ستايو هالليوس بس حاشو كو سرح كم زوم حجي قدم 9 تصور فيديوهات حجي يسحقنا يم تقمتي له بس كون ساقا كون غادي اصلا تسي صوحو كن حجي 5 نصحو لنا ويزازلنا يوم حلنا يالنا أنا أبوي يزريو سلازم أيوان نتسمعيت كم زهلو أنا خنجبر جد نبانا نغربه ستوريس بعلنا نسرح له ترى أبينا إنفولف نقبرون فلت إيه قبل دليل مالتي أنا شدنا توم سرحتي هزولك نهزبها قال اختبار نتوم سرحتي زبز حق زي أنا of course after عداك عنده خفت مويا ونسلازل له خنا براند نسرفايف قبر كلن قال خفالو بماركت كريو يخل خون 100% بماركت كنا يريون وارن ماننت ماسي سوري مننت يقد سني كبرتاتي يقد سني كم سب نزيهم بزح المجد خبرو يزدل سلازم نزيهم إلمنتس زيهم عيد فايهم كلهم مدلي أنهم بحجوم صاروا يوم سبت نعنا زي مثل نعنا زي وكل نجارات قال إنفولف خبرو أيدولي من ناتي مورال سوي نتهم بحج خسر في زدل يخاف في إنفولف خبرو زدل فلاينا أشرف وينهم بزح زي يتصلوا يوم بزح بنايد نجارات دقة بسرح نجارات قال بمجدي AI قال الناس اللي زقون ويز حتى تقول سب سلازي اللي قليل دلنا كخاطب البو قليل كوي بس لسه سمعهم حجي دلنا ينكم البو كيد بتغصبنا كيد آخر لو ما يدل كمورع مغنياتو أب AI من سريح هو وبزي فلت حضرت فيديوهات ثم نحمى نجارات سريح كخزر قحط غلي حتى تواصل
ዝሕተት ሰጉን ከይህሉ ይኽእል እዩ ከምኡ ናፅነት ህብ እዩ ነቲ ናፅነት ቀይዲ ክንገብረሉ ሞራልና ገዚኡና ሲ ንናትና ፅቡቅ ፍሎሪሽ ብዘግብር መገዲ ክንሰርሓሉ ይደሊ ነቶም ምሳይ ዝሰርሑ ንብድሕሪ ሕጂ እውን ክሰርሑ ዝደልዩ ከም ለቦዋስ እየ ክብሎ ዝደሊ ሞራልና ናትና ንዕብሞ ንዓና ዝመስል ነገራት ንሃቦ ንዓና ዝመስል ነገራት ከዓ ክንሰርሓሉ እየ ዝብል እቲ ህዝብና ሳፖርቲቭ እዩ ብዙሕ ግዜ ንዝገበርናዮ እዩ ዝድግፍ ግን እንታይ የኽብል ዝደሊ ብዙሕ ግዜ ተፀለውቲ ኸይና ከም ሰባት ኣብ ኩሉ ትሪኦ ሕጂ እንታይ ኣሎ እንድሕር ኣብ ሓንቲ ስራሕ እስ ክምፅእ ኢልክ ብስር እንድሕር ቀዳመይቲ ፖዚቲቭ ኮመንት ፅሒፍክ መዓት ጌጋ እንከለዋ ፖዚቲቭ ኮመንት ዝኸይድ ባዕልና ብላትና ዓይን ርኢና መዚና ገለ ከምኡ ጉድለታት ኣለና ከም ህዝቢ ሓደ ሰብ መፂኡ እንድሕር ኔጌቲቭ ኮመንት ፅሒፉ ኔጌቲቭ ይኸይድ ሕጂ ነቲ ህዝቢ ክብሎ ዝደሊ እሱ እዩ ናትና ክሪቲክ ናትና መዛኒ የነቃፊ ገለ እቲ ህዝቢ እዩ ስለዚ እሱ ብዝተዓሰቦ ኣጋጣሚ ኣጠማምታ እሱ ብዘለዎ ሞራልን ስነ ልቦናን ነናቱ ርእቶ እንተዝህበና ከዓ ሓጋዚ ይኸውን ንሕና ስራሕና ማለት እዩ ስለዚ እዚኣ ተሓባበሩና እየ ዝብሎም ነናትኩም ስምዒት ኣቐምጡልና እሞ ሽዑ እቲ ክንዕርዮ ዘለና ክንሐይሎ ዘለና ጎልና ከዓ ክንፈልጥ ንሕና ክብልካ ይደሊ ማለት እዩ ግዜኻ ደጊመ እየ ከመስግነካ ዝደሊ ምስ ብዙሕ ናይ ስራሕ ግዜ ፃዕቂኻ ነዚኣ መደብ ኣቀራቂርካ እቲ ፅልዋ ናይ ሙዚቃ ብኤኣይ ዝፈጥሮ ዘሎ ምስትናትካ ብክሊቡ ናብ ዛዕባ ግዜ ዘውፅኻያ ኣተኣሳሲርካ ስፊሕ ዝኾነ ናትካ ርድኢት ሓሳብ ሂብካኒ ደጊመ ከመስግነካ ይፈቱ ተስፋ ይገብር ኣብ ካልእ ኣጋጣሚ ኣብ ሓድሽ ነገር ብድፍረት ዝጀምርካ ኢኻ ክንራኸብ ተስፋ ይገብር ኣብ ስራሕ ብዝመርሓብቲ ኣነ እውን የቐኒለይ ከምቲ ደለናዮ ሕጂ ቅንያት ሓድሽ ዓመት እዩ ብሓፈሻ ንብሙሉእ ህዝቢ ኤርትራ ርሑስ ሓድሽ ዓመት ርሑስ በዓል ልደት ንዓና ዝኸውን ተስፋ ዘለዎ ናብ ዝሓሸ መገድኻ ዘሳግር ሓድሽ ዓመት ይግበረልና ንብሙሉና ብፍላይ ከዓ ነቲ ቁርን ፀሓይን ከይበለ ስድርኡ ከባቢኡ መዕበይኡ ገዲፉ ኣብቲ ዶባት ኮይኑ ከምዚ ኢልና ተረጊእና እውን ክንዕልል ዘኽኣለ ኣብ ትሕቲ ኣምላኽ ነቲ ሓይልታት ምክልኻል ከዓ ርሑስ ሓድሽ ዓመት ንዓና ዝኸውን ግዜ ከዓ የምፀልና يغني ثانك يو سنة هورين كبلبي دم سكنكا كبرات خطاتلنا خمسة أزبوط أنحكم سنة بني أورين صار ذكرنا أب تلوا artificial بالحي أب موسيقى إندستري كليباتنا ذات كورة أنالي وتأنحنا نايلهم بودكاستنا نزي مثل يوم زلكم حساب إيتو كم وتر أبوتها كومنت كتقمت قلنا ذات لابقو أب كتعلم كارلك صراحة كسبنا رخب سلسلنا